ሰላም ከመይ ኣለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም። ሰላም ከመይ ኣለኹም ክቡራት ተኸታተልትና ሎሚ እውን ከም ትልሙድ ሓደ ሓድሽ ሓበሬታ ኢና ሒዝናልኩም ቀሪብና ዘለና ኣብ ሰሙን እንዳሰማዕኹሞ ከም ዝቐንኹም ሓፍትና ስነ ጥበባዊት ሜሮን ሃይለ ምስ ሓደ በዓል ሓዳር ዝኾነ ወዲ ከም ዝተመርዐወትን ከም ዝወለደትን እንዳሓበርና ፀኒሕና ኢና። ቀፂሉ ድማ እታ በዓልቲ ቤቱ ኣብ ኖርዌይ ሓዳር ከም ዘለዎን ኣቦ ክልተ ቆልዑ ከም ዝኾነን ሓቢራ ነቲ ሓዳር ንምፍራስ ተላዒላ ነይራ እያ። ሕጂ ድማ ባዕላ ስነ ጥበባዊት ሜሮን ሃይለ ኣብ ሚድያ ቀሪባ ብዛዕባ እቲ ኩነታትን ብኸመይ ምስ ትወዲ ከም ዝተረኸቡን ሕጂ እውን ኣብ ከመይ ኩነታት ከም ዘለውን ተዛሪባላ። ክሳብ መወዳእታ ሓቢርኩምና እንተፀኒሕኹም ነዚ ክሰምዑኹም ሰናይ ጻንሒት። እምበኣርከስ ክቡራት ተኸታተልትና ኣብ ዝሓለፈ ሰሙን ከም ዝሰማዕናዮ ሓፍትና ስነ ጥበባዊት ሜሮን ሃይለ ኣብ ኡጋንዳ ምስ ሓደ ካብ ኖርዌይ ዝመፀ ዲያስፖራ ወዲ ተመርዕያን ጥምቀት ፈፂማን ነይራ እያ። እቲ ወዲ ኣብ ኖርዌይ ዝቕመጥ ካብ ኖርዌይ ናብ ኡጋንዳ ብዙሕ ግዜ እዩ ዝመላለስ ነይሩ። ንምንታይ እንተልኩም ድማ ንሜሮን ንምርኻብ። ምክንያቱ ሜሮን ውሽሙ እያ ነይራ፣ ትክክለኛ ኣፍቃሪቱ የነበረትን። እዚ ዝተፈለጠ ዋላ እኳ ዘንጊዑ እንተተኾነ ግን እቲ ትክክለኛ ሓበሬታ ሜሮን ሃይለ ውሽሙ እያ። ምክንያቱ ሜሮን ኣብ ኤርትራ እንከላ ሓደ ውላድ ኣለዋ እዩ። ኣብ ኤርትራ ድማ ፅቡቕ ናብራ ትነብር ነይራ። ግን ድማ ምስቲ ዝተወቶ ወዲ ተፋቲሓ ናብ ኡጋንዳ ከም ዝመፀት ኣብ ኡጋንዳ ድማ እንዳነበረትን ከላ ምዚ ኣብ ኖርዌይ ዝቕመጥ ወዲ ትፋለጥ። ድሓር ድማ እቲ ወዲ ኣብ ኣፍሪካ ትካላለኒ እንዳበለ ንሰበይቱ እናዓሸየ ናብ ኡጋንዳ ይመላለስ ነይሩ። እታ ሰበይቱ ብርግጽ ኣብ ኣፍሪካ ትካል ከም ዘለዎ ነቲ ትካል የመሓድር ከም ዘለዎ እንዳኸደ ሰሙን እንዳተመላለሰ ድማ ይሪኦን ይግንዘቦን ከም ዝነበረ እያ ትፈልጥ። ግን እቲ ሓቂ ካልእ እዩ። እቲ ወዲ ምስ ሜሮን ተላልዩ ምስ ሜሮን ፍቕሪ ጀሚሩ ነይሩ። ሜሮን ኣብ ኡጋንዳ ምስ ኸደት ናብራ ከቢድዋ ብጣዕሚ ኣብ ምንግልታዕ ከም ዝነበረት ዋላ እኳ ኣብቲ ናይ ስነ ጥበብ ናይ ድራማ ተዋስኦ ወይ ናይ መድረኽ ምምራሕ ድሌት እንተነበራ ግን ድማ ኣብ ኡጋንዳ ምንም ዓይነት ናይ ስነ ጥበብ ናይ ኤርትራ ፊልሚ ኢንዳስትሪ ደኺሙ ስለ ዝነበረ ኣብኡ ድማ ክትሳተፍ ስለ ዘይከኣለት በዚ ድማ ናብራ ተጎሳቂሉ ከም ዝነበረ ግን ድማ ሃንደበት ምስ ወዲ እዚ ምስ ተራኸበት ናብራ ከም ዝተቀየረ ፍሉይ ህያብ ከም ዝኾነ እያ ትዛረብ። ብፍላይ ድማ እዚ ወዲ ፈለማ ሜሮን ክሪኣ ከሎ ብጣዕሚ ከም ዝፈትያ ነታ ኖርዌይ ሰበይቱ ረሲዑ ምስኣ ናብራ ከም ዝጀመረ ድሓር ድማ እንዳኸደ እንዳተመላለሰ ምስ ሜሮን ጽቡቕ ፍቕሪ ከም ዝጀመሩ ሕጂ እውን ንዓኣ ዘለዎ ፍቕሪ ዓብይስ ከም ዝኾነ ንሳውን ንዕኡ ዘለዋ ፍቕሪ ዓብይ ከም ዝኾነ እያ ትዛረብ ማለት እዩ። ሜሮን ብሓፈሻ ኣብ ናይ ስነ ጥበብ ኤርትራ ብጣዕሚ ዓብይ እጃም ዘወፍይት እያ ክትበሃል ትኽእል። ብጣዕሚ ብዙሕ ድራማታት ሰሪሓ እያ። ብጣዕሚ ከም መሪሕ ተዋሳኢት ኮይና ንብዙሓት ክተምህር ክኢላ እያ ማለት እዩ። ግን ድማ ኣብ መወዳእታ ካብ ኤርትራ ወፂኣ ናብ ኡጋንዳ ምስ ኸደት ኣብ ኡጋንዳ ግን ከምቲ ትደልዮ ክትዋሳእ ኣይከኣለትን። ምክንያቱ ኣብ ኡጋንዳ ምንም ዓይነት ናይ ስነ ጥበብ ስራሕቲ የለን፣ ዝሞተ እዩ። ኣብ ኡጋንዳ ዘለዋ ከም ንበዓል ሄለን ተስፋይ፣ ሜሮን ገብረ ህይወት፣ ሃኒባል ቴድሮስ፣ ኣድያም ስብሓቱ ዝኣመሰሉ ሰባት እዮም ዘለዉ። ኣድያም ስብሓቱ ከም ትፈልጦም እዞም ኩሎም ዝገለጽኩም ማለት እዩ ኣብ ኣዲስ ኣበባ እንከሎ ብዙሓት ናይ ስነ ጥበብ ስራሕቲ ናብ ህዝቢ እንዳበርከቱ ካብ ህዝቢ ድማ ጽቡቕ ተቐባልነት ይረኽቡ ነይሮም እዮም። ናብ ኡጋንዳ ምስ ኸዱ ግን ኩሉ ነገር ዕፁፁ ኢልዎም። ምክንያቱ ሓይሊ ሰብ እውን የለን፣ ዝዋሳእ ሓይሊ ሰብ የለን። ካልእ ድማ ፍቑድ ኣይኮነን ኣብታ ከተማ ማለት እዩ። እንዳተሓባእኻ ኢኻ ትስእል። ስለዚ እዚ ከም ዝኾይንዎም ክስእሉ ኣይከኣሉን። እንበዓል ሃኒባል ቴድሮስ ናብ ካልእ ሃገራት ናብ በዓል ቱኒዝያ፣ ናብ በዓል ቶጎ፣ ናብ በዓል ካልእ ዝኣመሳላ ናይ ኣፍሪካ ሃገራት እንትኸዱ ናብ ኣውሮፓ ዝምችዮም ማለት እዩ። እንበዓል ሄለን ተስፋይ፣ እንበዓል ሜሮን ሃይለ፣ እንበዓል ኣድያም ስብሓቱ ግን ኣብ ኡጋንዳ ብምትራፍ ናብረን ይቕፅላ። በዛ ኣጋጣሚ እዚ ድማ ሃንደበት ሜሮን ሃይለ ምስ ወዲ ዝትላለም። እዚ ወዲ እዚ በዓል ሃፍቲ እዩ። ብጣዕሚ ብዙሕ ሃፍቲ ዘለዎ ኣብ ኖርዌይ ድማ ብንግዲ ዝመሓደር ሰብ እዩ። ስለዚ ኣብ ኖርዌይ ሰበይትን ክልተ ደቁን ኣለዎ እዮም። ነዚ እንዳፈለጠት እያ ድማ ሜሮን ሃይለ ነዚ ወዲ እዚ ብውሽምነት ሒዛቶ ማለት እዩ። ድሓር ነዚ ዝተዓዘቡ ብቐረባ ዝፈልጥዎ ነቲ ወዲ ነታ ሰበይቱ ይነግርዋ። እታ ሰበይቱ ድማ ንሜሮን ናይ ሜሮን ቤተሰብ ደዊላ ትነግሮ ማለት እዩ። ናይ ሜሮን ቤተሰብ ድማ ከምቲ ንፈልጦ
ንሜሮን ደው ኢሎም ይዛረብዋ ማለት እዩ ሜሮን ድማ እንዳፈለጡ ኸየ ሒዘዮም ሓዳር ከም ዘለዎን ውላድ ከም ዘለዎን ይፈልጥ እየ ስለዚ እንታይ ትብሉና ኣለኹም ኣነ ፈትየ ኣለኹ ንሱ እውን ይፈትወኒ ስለዚ ንሓደና ባዕሉ ይምረጽ ኢላ ኣመሊሳትሎም ማለት እዩ ነዚ በቀረባ ዝፈልጡ ሰባት እዮም ዝተዛረቡ ኣብቲ ናይ ትማሊ መደብና ከም ሰማዕኹሞ ዘራኹሞ እንተሃሊኹም ድማ ኣቲኹም ክትሪእዎ ትኽእሉ ኢኹም ብዙሓት ምስክርነት ሂቦም እዮም ማለት እዩ ሜሮን እንዳፈለጠት እያ ነቲ ወዲ ሒዛቶም ብውሽምነት ተቐቢላቶ ስለዚ ስድራ ዋላ እኳ ጌጋ ኢኺ ከምዚ ዓይነት ኣካይዳ ኣይንቕበሎን እንተበልዋ ንሳ ግን ኣሚና ስለዝኣተየቶ ጌጋ ኣይኮነን ልክዕ እዩ ተደልየኹም ንስኻትኩም ኣደብኩም ሓዙ ክትብል እያ መሊሳ ማለት እዩ በዛ ኣጋጣሚ እዚ ድማ እታ ናንርወይ ናይ ትወዲ ሰበይቲ ኣብ ልዕሊ ሜሮን ምፍራሓት ትገብር ኣላ እቲ ወዲ ግን ምስ ሜሮን ፍቕሪ ከም ዘለዎ እዩ ብዙሓት ሰባት ዝዛረቡ ዘለዉ ሜሮን ነቲ ወዲ ኣጸሊላቶ ከም ዝኾነት ናብኣ ድማ ጓሓት ከም ዝመጽ እዮም ዝዛረቡ ስለዚ ድማ እዚ ወዲ ናብ ሓደን ክመርጽ ኣለዎ እዩ ግድን እዩ ምኽንያቱ እዚ ሓደጋ እዩ ንኽልተ ገዛ መምራሕ ከቢድ እዩ ሜሮን እውን ወሊዳ ጥምቀት ኣብ ዝሓለፈ ሰሙን ሪናዩ ኢና ብሓደ ምስ ሰብኣያ ክተጥምቕ ከላ ማለት እዩ ኣብቲ ጥምቀት ድማ ብጣዕሚ ብዙሕ ሰብ ተረኺቡ ብጣዕሚ ከዓብዪ ዝኾነ ስነ ስርዓት ተፈጺሙ እዩ ስለዚ ብዙሓት ሰባት ንሜሮን ይጸርፍዋ ኣለዉ ምኽንያቱ ሜሮን እንዳፈለጠት እያ ሓዳር ናይ ማታ ሓዳር ናይ እንዳጓና ኣፍሪሳ ዘላ ማለት እዩ በዚ ድማ ብዙሓት ሰባት ይጸርፍዋ ኣለዉ ከምኣዛ ዓይነታ ጓል ሄዋን ከምዚ ምግባራ ጌጋ እዩ ኣብኣ እውን ክበጽሕ ይኽእል እዩ እዚ ወዲ ዓይኑ ዘዋር እንተኾይኑ ንዓ እውን እቲ ናይ ወጥ እቲ ናይ መንእሰነት እቲ ናይ ንእስነታ ግዜ በሊዑ ንኻልኦት ክሕዝ ይኽእል እዩ ኣብ ካልእ ዝበጽሐ ኣብኣ እውን ከም ዝበጽሕ ግልጽ እዩ እንዳበሉ እዮም ዝዛረቡ ዘለዉ ሜሮን ክሳብ ሕጂ ምንም ኣይመሰላን እቲ ዝሃበቶ መልሲ እውን ኣነ በቃ ፈትየ ኣለኹ ነብሰይን ሕልናይን ፍቕረይን ኩሉ ንውዑ ሂወየ እንተደልዩ ባዕሉ ይግደፈኒ ንስኻትኩም ኣይእትወኩምን ኢላ ንተኸተልታን ንስድራ ቤታን ኣቀቢጻ እያ ማለት እዩ ብዙሓት ግን ኢልሙን ዋሎ ክሳብ ሕጂ ይጽሕፉላ ኣለዉ ኣብ ኮመንት እንዳኸዱ በጃኺ ግደፍያ ነታ ጓላይ ተሓስብላ እንዲኸ ይብሉ ኣለዉ ግን ድማ ኣነ ኣይገድፍን ባዕሉ እንተደልዩ ይግደፈኒ ኣነ ግን ዝገድፍ መንፈስ የብለይን ሞራል የብለይን ብጣዕሚ ዝፈትዮ ዘፍቅሮ እያ ትብል ዘላ ማለት እዩ ንሱ ክሳብ ሕጂ መልሲ ኣይሃበን እታ ናነርወይ ሰበይቱ ግን በጃኺ ግደፍለይ ኢላ ካብኡ ብላዕሊ እውን እንዳፈራርሐታ እያ ሜሮን ግን ክሰማዕ ኣይከኣለትን ምኽንያቱ እታ ናንርወይ ሰበይቱ ክልተ ውላድ ኣለዋ እዮም እዞም ክልተ ውላድ ጓልን ወድን እዮም ብጣዕሚ እዩ ዘሕዝን ምኽንያቱ እዚ ወዲ እዚ ነዘን ክልተ ውላድ ገዲፉ ናብኣ መምጽኡ ሕጒስዋ እዩ ግን ንግዚኡ ክመስላ ይኽእል እዩ ግን ጌጋ እዩ ምኽንያቱ ቀጻሊ ናብኣ ክበጽሕ እዩ እግዚኣብሔር ንመን ኢልዎ ኣብ ካልእ ዝበጽሐ ኣብ ኩልና ሕድሕድ ገዛና ክበጽሕ እዩ ማለት እዩ እዚ ጌጋ እዩ በዛ ኣጋጣሚ እዚ እውን ጌጋ ከም ዝኾነ ኢና ክንሕብራ ንሓፍትና ስነ ጥበባዊት ሜሮን ሃይለ ማለት እዩ ምኽንያቱ ጌጋ ዝኾነ ሰራርሓ ድሓር እንዳጣዓሰካ እዩ ዝኸይድ ምኽንያቱ ሕጂ ስሚዕ ስለ ዝኾነ ምንም ከይመስላ ይኽእል እዩ ድሓር ግን እንዳተሰማዓ እንዳተረዳእት ክኸይድ ከሎ ትጣዓስ እያ ማለት እዩ ስለዚ እዚ ወዲ ዝጣዓስ ኣይመስለንን